ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ 2023 ብንኣሽቱ ጀላቡ ናብ ብሪጣንያ ካብ ዝኣተዉ ስደተኛታት እቶም ዝበዝሑ ዜጋታት ኤርትራ ኣፍጋኒስታንን ኢራንን እዮም። ኣብዛ ንዛዝማ ዘለና ዓመተ 2023 27413 ስደተኛታት ብንኣሽቱ ጀላቡ ናብ ብሪጣንያ ከም ዝኣተዉ ተገሊጹ። ቁጽሪ ብንኣሽቱ ጀላቡ ዝኣተዉ ሰባት ካብቲ ኣብ ዝሓለፈ ዓመት ዝነበረ ብምንጽጻር ብ35 ሚእታዊት ወሪዱሎ። ዜጋታት ኣፍጋኒስታን ካብ ጥሪ ክሳብ ጥቅምቲ 2023 ዝዓበየ ቁጽሪ ክሕዙን ከለዉ 20 ሚእታዊት ካብ ጠቕላላ ብዝሒ ይሽፍን። ስዒቦም ድማ ኢራናውያን 11 ሚእታዊት ከምኡውን ኤርትራውያን 10 ሚእታዊት። ቀዳማይ ሚኒስተር ብሪጣንያ ሪሺ ሱናክ ኣብ ወርሒ ጥሪ 2023 ንጀላቡ ደው ምባል ዝብል መምርሒ ሓደ ካብቶም 5 ቀንዲ ቀዳምነታቱ ብምግባር ዝኾነ ሰብ ድሕሪ 20 ሓምለ 2023 ብንኣሽቱ ጀላቡ ወይ ብኻልእ ዘይሕጋዊ መንገዲ ንእንግሊዝ ቻነል ዝሰግር ሕቶ ዕቑብኡ ተቐባልነት ከም ዘይህልዎ UK ኢን ቼንጂንግ ኤሮፕ ብ15 ነሓሰ ኣብ ዓምድታት ኣስፊራ ከም ዝነበረት ይዝከር። ስደተኛታት ሕቶ ዕቑቦኦም ተቐባልነት ተዘይረኺቡ ናብ ሃገሮም ወይ ድማ ናብታ ዝመጹላ ሃገር ክምለሱ ክግደዱ ምዃኖም ድማ ኣጠንቂቑ ነይሩ። ብሪጣንያ ካብ ጥሪ 2022 ኣትሒዞም ብጀላቡን ካልእ ዘይሕጋዊ መንገድን ንዝኣተዉ ሓተት ዕቑባን ስደተኛታትን ናብ ሩዋንዳ ንምግዓዝ ናይ ኣስታት $150 ሚልዮን ውዕል ምኽታማ ይፍለጥ። እቲ ሃገር ዝሓለፈ ዓመት ኣብ ወርሒ ሚያዝያ ቀዳማይ ዙር ምግዓዝ ስደተኛታት ናብ ሩዋንዳ ንምትግባር ተበጊሳ እኳ እንተነበረት ብውሳኔ ቤት ፍርዲ ኮሚሽን ኤውሮጳ ኣብ ውዱእ ሰዓት ከም ዝተሰረዘ ኣይርስዕን። እንተኾነ መንግስቲ ብሪጣንያ እቲ ጉዳይ ናብ ላዕለዋይ ቤት ፍርዲ ብምምጻእ እቲ መስርሕ ሕጋዊ ምዃኑ ስለ ዝተወሰነሉ ዳግም ንምትግባሩ ይጽዕር ኣሎ። ኣብ ቀርኒ ኣፍሪቃ ኣብዚ እዋን እዚ ምስ ኤልኒኖ ዝተኣሳሰር ብርቱዕ ዝናብን ውሕጅን የጋጥም ከም ዘሎ ኦቻ ገሊጹ። ኬንያ፣ ኢትዮጵያን ሶማልያን በዚ ሕጂ ዘሎ ዝናብ ኤልኒኖን ተርእዮታት ለውጥታት ኩነታት ኣየርን ብዝኸፍአ ከም ዝተሃስያ ኢክፓ ካብ ዘውፅኦ ጸብጻብ እውን ገሊጹ። ጠቕላላ በቲ ውሕጅ ዝተሃስየ ህዝቢ ኣብ ሶማልያ ልዕሊ 1.5 ሚልዮን ኣብ ኬንያ 950,000 ይበጽሕ። ኣብ ሶማልያን ኬንያን ህይወት ሰብን እንስሳን ክጠፍእ እንከሎ ምምዝባል እውን ኣስዒቡሎ። ብተወሳኺ ኣብ ሶማልያ ኣስታት 100 ኣብ ኬንያ 120 ኣብ ኢትዮጵያ ድማ 46 ሰባት ብሰንኪ ከቢድ ኩነታት ኣየር ከም ዝሞቱ ሰብ መዝት ከባቢ ሓቢሮም። ኣብ ኢትዮጵያ ካብ መወዳእታ ወርሒ ጥቅምቲ ጀሚሩ ዝናብ ብዘኸተሎ ዕልቕልቕ ልዕሊ 600,000 ሰባት ተመዛቢሎም ንልዕሊ 1.5 ሚልዮን ዝግመት ህዝቢ ከም ዝጸለዎ ድማ ተገሊጹ። እቲ ዕልቕልቕ ኣብ ዘራእቲ ጥሪት ኣገደስቲ ትሕተ ቅርጺ ገዛውቲ ድኳናት ኣብያተ ትምህርትን ናይ ሕርሻ መሬትን ሰፊሕ ጉድኣት ኣውሪዱ። ካብ 24 ክሳብ 26 ሕዳር ኣተሓባባሪ ሰብኣዊ ረድኤት ራሚዝ ኣላክባሮቭን ሓላፊ ኮሚሽን ምሕደራ ሓደጋታት ኢትዮጵያን ምስ ወከልቲ ሕቡራት ሃገራትን ዘይመንግስታውያን ትካላትን ብምትሕባር ብውሕጅ ዝተሃስዩ ከባቢታት ብምኻድ ነቲ ኩነታት ብኣካል ተዓዚቦም። ኣብ ኤርትራውን ኣብ ዝሓለፈ ቅንያት ወቕቱ ዘይሓለወ ዝናብ ኣብ ዘራእቲ ዘኸተሎ ጉድኣት ናህሪ ዕዳጋታት እኽሊ ከም ዝኸተለ ይዝከር። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን